ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ብምጽናሕ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ ኢኹም። ናብቲ ዛንታ ክብለኩም ሰናይ ምክትታል። ምስ መስፍን ቅድሚ ምፍልላይና ኣመና ንፋቐርን ንፋታው ንተሓላለ ፍቑራት ነበርና። ሓዴና ንሓዴና ዘለና ፍቕሪ ዝረኣየና ሰብ ኩሉ ዝምስክረሉ ነበረ። ብሓደ ብፍቕሪ ኣብ ዝነበርናሉ ግዘ ብጣዕሚ ብዙሕ ፎቶታት ነይሮምና። እቶም ሓደ ሓደ ብዘይካና ካሊእ ሰብ ክሪኦም ዘይግብኡ ፎቶታት ነበሩ። ብሓደ እንተለና ካሊእ ሰብ ከይሪኦ ጥራሕ እየ ዝፈርሕ ነይረ እምበር ካሊእ ዝሓስቦ ዝኸፍአ ነገር ኣይነበረን። ዝኹሉ ግዘ ብፍቕሪ ኣሕሊፍና ዝረኣየና ሰብ ኩሉ ዝቐንኣሉ ዝነበረ ፍቕርና ብምፍልላይ ተወድአ። ካብ ብጣዕሚ ተፍቅሮ ነዊሕ ግዘ ብፍቕሪ ዘሕለፍካሉ ሰብ ምፍልላይ ኣመና ከቢድ ነገር እዩ። ንዓይ ድማ ዝበለጸ ከቢዱኒ። ንበይነይ ምኻድ ክሳብ ዝኣብየኒ ለሚደዮ ነይረ። ናይ ሰብ ሕቶ መስፍንከ ዝብል ሕቶኦም ምምላስ ስቓይ የብዝሖ። ኣብዚ ግዘ መስፍን ብምፍልላይና ኣይኮነን ክጉዳእ ዝሓዘነ እውን ኣይመስልን። ዘሕለፍናዮም ዓመታት ሕሶት ኮይኖም ተሰምዑኒ። ኩሉ ነገር ከጽልአኒ ጀመረ። ብዙሕ ተጎዲአ። መሊሰ ሰብ ምቕራብ ክሳብ ዝኸብደኒ ኮይነ ንበይነይ ምዃን መሪጸ። ኩሎም ኣወዳት ከም መስፍን እዮም ክብል ጀሚረ። ንደቃይቕ እውን ምፍልላይ ይኸብደና እዩ ነይሩ። ዝኾነ ኮይኑ ካብ ንፈላለ ሓደ ዓመት ጌርና። እቲ ዝሓለፈ ዓመት ንዓይ ከቢድ ነበረ። ነብሰይ ኣዋዲቐ፣ መሓዙተይ፣ ስድራይ ከጭንቖም ጀሚረ ነይረ። ግዘ ባዕሉ መድሓኒት ኮይኑኒ ቀስ ብቐስ ንባዕለይ ከጥንክር ጀሚረ። ዝሓለፈ ህይወተይ ንጽባሕ ከበላሽወለይ የብሉን ኢለ ኣብ ሎሚ ጠጠው ኢለ ወሲነ። ዋላ ተኾነ ግና ሰብ ኣሚነ ምቕራብ ከቢዱኒ። እዚ ነገር ስዒሩ ሓደ ሰብ ናብ ህይወተይ ኣተወ። ሰለሙን ክቐርቦ ዋላ እንተዘይደለኹ ከርሕቆ ግና ከቢዱኒ። ናይ ፍቕሪ ሕቶኡ ድሕሪ ነዊሕ ተቐቢለ ካሊእ ዝሓልየለይ ሰብ ረኺበ ከፍቅር ክኢለ። ግዘ ክነውሕ እዩ ዝኽእል እምበር ፈጣሪ ናይ ባዕሉ መልሲ ኣለዎ ኢለ ሓሲበ። ንሶለይ ስለ ዝሃበኒ ንፈጣሪ ኣመስጊነዮ። ኣብ ህይወተይ ከምዚ ሕጉስቲ ኮይነ ኣይፈልጥን። ካብ ሓዘን ኣውፂኡ ናብ ህይወተይ ታሓጓስ ዘምፀለይ ሶል ናይ መርዓ ሕቶ ኣቕሪቡለይ። ብታሓጓስ ተቐቢለዮ ክንምርዖ ወሰንና። ንቤተሰብ ተዛሪብና ንእሽተን ፕሮግራም ድሕሪ ምግባር ተመርዒና ብሓደ ምንባር ጀሚርና። ድሕሪ መከራ ቅሳነት ዝሃበኒ ንበይነይ ካብ ዝኾን ኢሉ ሓዳር ንኽምስርት ዝገበረኒ ፈጣሪ ካብ ልበይ ኣመስጊነዮ። ምስ ሶል ደስ ብዝብል ህይወት እንዳነበርና እንተለና ግና ኣብ ሚድያታት ብሰብ ወረ ዝሰምዖ ዝነበርኩ ነገራት ኣብ ባዕለይ በጽሐ። ሕልሚ እምበር ጋህዲ ኣይመሰለንን ነይሩ። ኣብ ዝተፈላለዩ ሚድያታት ኣብ ማሕበራዊ ሚድያ ፍቑራት ብሓደ ኣብ ዝነበሩሉ ሰዓት ዝተሰኣልዎ ናይ ጥራሕ ዝባን ፎቶ ክብትኖ እየ ኢሉ ዘፈራርሕ ዛንታታት ብተደጋጋሚ ሰሚዐ ይፈልጥ እየ። ይኹን እምበር ዋላ ሓደ መዓልቲ ኣነ እውን ከምዚ ክወርደኒ እዩ ኢለ ሓሲበ ኣይፈልጥን ነይረ። ኣፍቃሪየ ዝነበረ ወዲ ከምዚ ዝበለ ጭካነ ዝነበሮ ኣይመስለንን ነይሩ። ዝኾነ ኮይኑ ብሕልመይ ክኸውን ተመነኽዎ። ጋህዲ እዩ። ናይ ቀደም ኣፍቃሪየ መስፍን ኣነ ብምፍልላይና እንትሓዝን ንሱ ድማ እናተዘናግዐ እናተሓጎሰ ጊዜኡ ኣሕሊፉ። ኣነ ድማ ፈጣሪ ሓጊዙኒ ሓዘን ይኣኽለኪ ኢሉኒ ክሕጎስ ምስ ጀመርኩ ንሱ ድማ ብጊዜኡ ክሓዝን ክናፍቕ ዓርሱ ከዋድቕ ጀመረ። ኣብዚ ኩነታት እንተሎ ምምርዓወይ ምስ ሰምዐ ክሓዝን ክጠዓስ ጀመረ። ናተይ ክትኸውን ዋላ እንተዘይከኣለት ናተይ ህይወት ከምቲ ዘበላሸወቶ ናታ ህይወት እውን ክፈርስ ኣለዎ ኢሉ ወሰነ። መጀመርታ ዝተዛረበኒ ሕዚ እውን ከም ዘፍቅረኒ ኣነ ከም ዝፈትዎ እውን ከም ዝፈልጥ እዩ ነጊሩኒ ነይሩ። ኣነ ሕዚ ብጣዕሚ ዘፍቅሮን ዘኽብሮን በዓል ገዛ ከም ዘለኒ መልእኽቲ ዝለኣኽኩሉ ብቴሌግራም ነበረ። ጽቡቕ ህይወት ከም ዘለኒ ተዛሪበዮ። እሺ ኢሉ ድሕሪ ተወሰነ መዓልቲ ብተደጋጋሚ ንዓይ ስኢኑ ምንባር ከም ዘይኽእል ክዛረበኒ ጀመረ። ርእየ ከም ዘይረኣኹ ክኸውን ጀመርኩ። ክፈልጦ ዘለዎ ነገር ተዛሪበዮ እየ። ካብዚ ንላዕሊ ከዛርቦ ከም ዘይብለይ ኣሚነ ንመልእኽቱ ገዲፈ ምስኡ እንተዘይኮይነ ንመልእኽቱ ገዲፈ ምላሽ ምሃብ ገዲፈዮ። ሓደ መዓልቲ ግና ዘይተጸበኽዎ መልእኽቲ ሰደደለይ። ንበዓል ገዛይ ገዲፈ ምስኡ እንተ ደኣ ዘይኮይነ ምስኡ እንተለኹ ዝተስኣልክዎም ናይ ጥራሕ ዝባን ፎቶታት ክብትኖም ምዃኑ ተዛሪቡኒ። እቶም ፎቶታት ሰዲዱለይ። ብጣዕሚ ደንጊጸ። እዚ ዘረባ ዝዛረበኒ ዘሎ እቲ ዘፍቅሮ ዝነበርኩ መስፍን ምዃኑ ምእማን ከበደኒ። ከምዚ ዓይነት ጭካነ ካበይ ኣምጺእዎ ኢለ ክሓስብ ጀሚረ። ሓቂ እዩ ኢለ ምእማን ከቢዱኒ። ብዙሕ ኣውሪደ ኣደይበ ተራኺብና ክንዘራረብ ጠይቐዮ። ንሱ ግና ክንራኸብ እንተ ደኣ ኮይንና ሰብኣየ ገዲፈ ምስኡ ንክኸውን ኣብ ዝወሰንኩሉ መዓልቲ ምዃኑ ተዛሪቡኒ። ብጣዕሚ ተጨኒቐ፣ ዝገብሮ ጨኒቑኒ። ኣብ ሚድያ ዝሰምዖ ዝነበርኩ ነገር ብጣዕሚ ብዙሕ ዘፍርሕ ነገር ኣባይ ምብጽሑ ኣሕዚኑኒ። እተን ከምዚ ናተይ ዝበጽሐን ደቂ ኣንስትዮ ኣብ መወዳእታ እንታይ ከም ዝገበራ ኣይሰማዕኹን ነይረ። ብርግጽ ሓንቲ በዓልቲ ዛንታ ብቕርሺ ሓዳራ ዝተወሰነ ግዘ ክተጽንሖ ክኢላ ነይራ። ዝተባሃለቶ መጠን ቅርሺ እናለኣኸት ትነብር። ግዘ ተይወዳእኹ ክውስን ነይሩኒ፣ ግና ዝገብሮ ጨኒቑኒ። ከምቲ ዝበሎ ናብ ዝተፈላለዩ ማሕበራዊ ገጻት እንተ ደኣ ለቒቕዎም ንስድራይ ይኹን ንወለደይ ብጣዕሚ ዘሕፍር ነገር ምዃኑ ፈሊጠ። ድሕሪ እዚ ኸ ብኸመይ እየ ጠጠው ኢለ ዝኸይድ ኢለ ተጨኒቐ። ብርግጽ እቲ ፎቶታት ክሰኣል ኣይነበረንን፣ ግና ጥፍኣት ገይረ ተጋግየ። ክንፈላለ ኢና ኢለ ሓሲበ ኣይፈልጥን። ከምቲ ዝበሎ እቲ ፎቶታት እንተ ደኣ ለቒቕዎም እንታይ እየ ክኸውን? ኩሉ ሰብ ንዓይ እንትጸርፈንን እንተዋርደንን ብገንኡ ተረኣየኒ። ዋላ ንሓደ መዓልቲ ብኸምዚ ኩነታት ክነብር ከም ዘይኽእል ይፈልጥ እየ። ዝመጸ ይምጻእ ኢለ ንበዓል ገዛይ ንሰለሙን ክዛረቦ ከም ዘለና ሓሲበ ተዛሪበዮ ድማ። ብቴሌግራም ተጸሓሓፍናዮ ኩሉ ኣርእየዮ። ምንም ዓይነት ዘረባ ተይተዛረበ ናተይ ዘረባ ኩሉ ሰሚዑ ስልከይ ሒዙ ንዕናይ ሕዚ ቀልጢፍና ናብ ሕጊ ክነፍልጥ ኣለና ኢሉኒ። ደገ ሒዙኒ ወጸ። ሕጊ መፍትሒ ክህበኒ እዩ ኢለ ኣይሓሰብክዎን። ስለ ናይ ቀደም ኣፍቃሪየይ መስፍን ንሰሌ ገና ምስ ተፋለጥክዎ ብግልጺ ተዛሪበዮ ነይረ። ዋላ ከምዚ እንተኾነ ከምዚ ዝበለ መዘዝ ክመጸኒ እዩ ኢለ ሓሲበ ኣይፈልጥን። በዓል ገዛይ ንዓይ ኣሚኑ ኣብ ጎነይ ስለ ዝኾነ ብጣዕሚ ንክቐስን ገበረኒ። ዝነበርኩሉ ጭንቀት ረሲዐ ንሶል ዝመስል መስተውዓሊ ሰብኣይ ስለ ዝሃበኒ ከመይ ዝበልኩ ተዓደልኩ እየ ኢለ ሓሲበ። እቲ ጉዳይ ብሕጊ ተተሓዘ። ዘለውና ማስረጃ ኩሉ ሂብናዮም። ብቴሌግራም ተጸሓሓፍናዮ ኩሉ ረኣይዎ። እቲ ጉዳይ ብሕጊ ዋላ እንተተተሓዘ ሕዚ እውን ኣብ ዓብዪ ጭንቀት እየ ዘለኹ። ሰሌ ክፍጠር ይኽእል እዩ ዝበሎም ነገራት ኩሉ እናተዛረበ ከጸናንዐኒ ጀመረ። ከምዚ ዝገብሩ ሰባት ካብ መዓልቲ ናብ መዓልቲ ዝውስኹ ዘለዉ ደፊሩ ናብ ሕጊ ዝኸይድ ሰብ ስለ ዘየለ እዩ። ድቃስ ዘይብሎም መዓልትታት፣ ቅሳነት ዘይብሎም ግዘ ከሕልፍ ጀሚረ። በዚ ማእኸል በዓል ገዛይ ሓደ ሰርፕራይዝ ሒዙ ንገዛ መጸ። ኣብ ከፍ ዝበልክዎ መጺኡ እንኳዕ ደስ በለኪ በለኒ። መስፍን ብሕጊ ከም ዝተቐጽዐን በዚ ሕዚ ምንም ዘጭንቕ ነገር ከም ዘየለ ተዛሪቡኒ። ብሓደ ግዘ ውሽጠይ ተሓጎሰ። ሓቒፈ ተሓጓሰይ ገሊጸሉ። ብዘይሓሰብክዎ መንገዲ ሶል መፍትሐይ ስለ ዝረኸበለይ ኣመስጊነዮ። ንሱ እውን ናይ መስፍን ምፍርራሕ ፈሪሐ ገዲፈዮ ስለ ዘይከድኩ ብግልጺ እውን ኩሉ ነገር ስለ ዝተዛረብክዎ በዚ ነገር ከም ተሓጎሰን ክንደየናይ ከም ዘፍቅሮ ከም ዝፈለጠን ተዛሪቡኒ። እወ ኣመና እየ ዘፍቅሮ። ሓቂ ዘረባ ናይ መስፍን ምፍርራሕ ዋላ ተደንገጸኒ። ብናይ መስፍን ሓሳብ ክሰማማዕ ግና ኣይሓሰብኩን ነይረ። ከምኡ ተዝኸውን ነይሩ ዝነበረኒ ህይወት ሓሲበ ኣመና ሓዘንኩ። ንዝገጠመና ሓዘን ኩሉ መፍትሒ ኣለዎ ክብለኩም ይፈቱ። ንኹሉ ነገር መፍትሒ ኣለዎ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር፣ ነታ ናይ ደወል ምልክት ብምንካእ ናይ ቻናልና ቤተሰብ ክትኾኑ ትኽእሉ ኢኹም። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ስለ ዘዳመጽኩምኒ የቐንየለይ።